ሰላም ሰላም ዝኸበርኩም ኣሕዋት፣ ከመይ ትቐንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና ኣዝያ ጥዕምቲ ቀላል በስቡሳ ክንሰርሕ ኢና። ክትፈትውዋ ተስፋ እገብር ማለት እዩ። ነቶም ሓደሽቲ ኣብዚ ቻነል እዚ ሳብስክራይብ ዘይገበርኩም ከዓኒ ሳብስክራይብ ክትገብሩ ፋሚሊ ናይዛ ቻነል ክትኮኑ ይዕድመኩም ማለት እየ። ነቶም ኦልሬዲ ፋሚሊ ዝኾንኩም ድማ ደገፍኩም ሞራልኩም ከም ወትሩ ኣይፈለየን ንብለኩም ማለት እዩ። ሕጂ እምበኣረይ ናብቲ ኣሰራርሓ ክንኣቱ ኢና። ክሳብ መጨረሽታ ምሳይ ጽንሑ ኢኹም። መጀመርታ እምበኣር ኣብ ሓደ ዕሙቕ ዝበለ ሸሓኒ መእከቢ ዝኾነና ማለት እዩ። ነቲ ድሩቕ ኣስቤዛና ኣብዚ ሕጂ ሓደ ኩባያ ሲሞሊና ሒዘ ኣለኹ። እዚ ሕጂ እቲ ድኹም ማለት እዩ። እዚ ሰለስተ ዓይነት እዩ ዘሎ። ሓደ ፍርይ ዝበለ ኣሎ፣ ሓደ ማእከላይ ኣሎ። እዚ ሕጂ እቲ ድኹም ዝበለ እየ ተጠቂመ ዘለኹ። እቲ ጣዕሚ ከዓኒ ከምኡ ይፈላለ ማለት እዩ። እቲ ፍሩይ ተተጠቂምካ፣ እቲ ድኹም ኩሉ ነናቱ ጣዕሚ ኣለዎ ማለት እዩ። ኣብ ኣፍካ ይፍለ እዩ። ቀጺላ ሕጂ ሽኮር ገይረሉ ኣለኹ። ከምኡ ድማኒ ክልተ ንእሽተይ ማንካ ቤኪንግ ፓውደር። ሕጂ እዚ ቤኪንግ ፓውደር ኣይነብዝሕን ኢና፣ ምኽንያቱ ኬክ ኣይኮነን እዚ፣ ካልእ ዓይነት ኣሰራርሓ እዩ። ከም ኬክ ኣይኮነን። ንኬክ ኢና ቤኪንግ ፓውደር ዝያዳ ድደሊ ማለት እዩ። እዚአን ግን ክልተ ንኣሽቱ ማንካ ማለት እየን ክንገብረለን ኢና። ሕጂ ንዓኣተን ኣጸቢቕና ምስ ሓዋወስናየን ብጎኒ ከጽንሖ እዩ ማለት እዩ። እዚ ሕጂ እቲ ድሩቕ ኣስቤዛና እዩ ማለት እዩ። ኣብዚኣ ካልኣይቲ ዕሙቕ ዝበለት ሸሓነ ከዓኒ ነተን ትርኩሳት ማለት እዩ፣ ከም በዓል እንቃቑሖ ድዩ ካልእን ማለት እዩ። ኣብዚ ሕጂ ክልተ እንቃቑሖ ተጠቂመ ኣለኹ። ዓቐን ኩሉ ኣብ ታሕቲ ክገድፈልክን እየ። ቀጺለ ከዓኒ ዘይቲ ገይረሉ ኣለኹ ማለት እየ። ከምኡ ድማኒ ርግኦ ማለት እዩ። ዝኾነ ዓይነት ርግኦ ክትጥቀማ ትኽእላ ኢኽን። ሕጂ እዚ እቲ ርግኦ ናቱ ጣዕሚ ኣለዎ፣ ፍልይ ዝበለ ጣዕሚ ስለ ዝህቦ ማለት እዩ። ቀጺለ ከዓ እዚኣ ከዓኒ ንእሽተይ ከዓኒ ቫኒላ ማለት እዩ። ቫኒላ ከዓ ወይ እቲ ቫኒላ ሽገር እውን ክትጥቀማ ትኽእላ ኢኽን፣ ምስ ደረቕ ትሕውስኦ ማለት እዩ። ሕጂ እምበኣር መጀመርታ ነዚ እንቃቑሖ ርግኦ ድገበርናሉ ማለት እዩ። ንዕኡ ኣጸቢቕና ክንሓዋውሶ ኢና መጀመርታ ቅድሚ እቲ ደረቕ ኣስቤዛና ምእታው ማለት እዩ። ናይ እንቃቑሖ መውቅዒ ጌርና ኣጸቢቕና ምስ ሓዋወስናዮ ናይቲ ርግኦ ከምዚ ፍርዝዝ ዝበለ ክህልዎ ስለ ዝኽእል ማለት እዩ። ሕጂ እሳተን ሓዋዊስና ምስ ኣረጋገጽና እምበኣር ቀጺልና ነቲ ናይ ሲሞሊና ወይ ሰሞሊና ኣዳሊናዮ ዝነበርና ደረቕ ኣስቤዛና ማለት እዩ። ንዕኡ ኣብኡ ከነእትዎ ኢና። ሕጂ እዚ ማንካ ወይ ስፓቹላ ክንጥቀም ኣለና፣ ምኽንያቱ ብዙሕ ኣየር ከነእትወሉ ኣይንደልን ኢና። ልክዕ ከምዚ ኬክ ንወቕዖ ከምኡ ኣይኮነን። ሕጂ እዚ እንተ ደኣ ዓሪና ወቒዕናዮ ኣብቲ ክንሰርሖ ከለና ነቲ በስቡሳ እቲ ከፋት ከፋት ናቱ ዕሪ ዕብይ ዝበለ ይኸውን ማለት እዩ። ልክዕ ከምዚ ናይ ኬክ ዕሪ ፎኪስ ይኸውን። ከምኡ ከዓ ክኸውን ኣይንደልን ኢና፣ ምኽንያቱ እዚ ከምዚ ዲግ ዝበለ ዓይነት እዩ። እቲ ኣሰራርሕኡ ክልቲኡ ፍልይ ዝበለ ማለት ስለ ዝኾነ እየ። ኣብቲ ክንሓዋውሶ ከለና ከማን ዕሪና ብዙሕ ኣይንሓዋውስን ኢና። ኣብኡ ከለና ጥራሕ እቲ ሕሩጭ ምስቲ ጥሉል ነገር ምስ ተሓዋወሰ በቃ ጠጠው ከነብል ኣለና። ሕጂ እምበኣረይ ሓዋዊስና ምስ ወዳእና እምበኣር ኣብቲ ባዴላ ንገብረሉ መጀመርታ ብታሕቲ ባተር ንለኽዮ ነቲ ባዴላና። ቀጺልና ከዓ ነቲ ኣስቤዛ ማለት ነቲ ናይ በስቡሳ ቢሖቕና ንዕኡ ኣብኡ ክንገብሮ ኢና። ሕጂ እንተ ደኣ ብጣዕሚ ሓፊስ ኮይኑ እንተሰሚዒክን ቁሩብተይ ጻባ ክትገብራሉ ትኽእላ ኢኽን። እንተ ደኣ ይኣኽሎ ኢልክን ከዓ ከምዛ ዝረኣኽና ማለት እዩ። ሕጂ ሕፍስ ዝበለ ስለ ዝኸውን ኣብቲ ላዕሊ ከምዚ ሰጥ ከነብሎ ኣለና፣ ኣብቲ ጣውላ ህርም ህርም ከነብሎ ኣለና ማለት እዩ። እዚኣ ሕጂ ኣብ 350 ን20 ደቂቕ ክሳብ 25 ማለት እያ ክትኣቱ ክትበስል እያ። እሳ እንዳበሰለት ከላ ከዓ ሕጂ እዚ ሺራ ክንሰርሐሉ ኢና፣ እዚ ማይን ሽኮርን ማለት እዩ። ሓንቲ ኩባያ ሽኮር፣ ሓደን ፈረቓን ከዓኒ ማይ ማለት እዩ። እዚ ሕጂ ቁሩብ ቅጥን ዝበለ ስለ ዝኾን ማለት እዩ። መጀመርታ እምበኣር እቲ ኣብ ሓዊ ምስ ሰኽተትናዮ እቲ ሓወና ዓው ኣቢልና ሓንሳብ እቲ ሽኮር ሕቕቕ ክሳብ ዝብል ክፈልሕ ክንገድፎ ኢና ማለት እዩ። እቲ ሽኮር ክሳብ ድሓቀልና ማለት እዩ። ከምዚ ኢሉ እቲ ሽኮር ምስ ሓቐቐ እምበኣረይ ሕጂ ሌሚን ክንገብረሉ ኢና። ናይ ሓንቲ ፍርቂ ሌሚን ማለት እዩ። ዳሕራይ ነታ ሓዊ ኣትሕት ኣቢልና ን10 ደቂቕ ሓንሳብ ከነፍልሖ ኢና። ሕጂ እዚ ልክዕ እቲ በስቡሳ እንዳበሰለ ከሎ ንገብሮ ማለት እዩ። ንዕኡ ፎርኖ ምስ ኣእተናዮ ነዚ ንገብር ማለት እዩ። ሕጂ እምበኣር ረኣያ በሲላ ከምዚኣ ወፂኣ ኣላ፣ ከምዛ ትሪኣ ዘለኽን። ሕጂ ልክዕ ምስ ኣውፀናያ ነቲ ኣዳሊናዮ ዝነበርና ሺራ ማለት እዩ ወይ ሲረፕ ንዕኡ ኣብ ልዕሊኡ ክንገብሮ ኢና። ከምዚ ትሪኦ ዘለኽን መጀመርታ ከምዚ በዚሕዎ ገለ ኮይኑ እዩ ዝስማዓካ፣ ግን ኣይኮነን። በቃ እቲ በስቡሳ ስትይ እዩ ደብሎ። እንተ ደኣ ስትይ ኣቢሎ እታ በስቡሳ ፅብቕቲ ከም ዘላ ክነረጋግፅ ንኽእል ማለት እዩ። ከምዚ ትሪኦ ዘለኽን ኩላ ኣብአን ክገብረኒ ክንደፍላሕኮን ማለት እዩ። ሕጂ ትሪኦ ኣለኽን በዚ ኣብ ማእኸል ኦሬዲ ሰትይዎ ኣሎ፣ በዚ ጫፍ ግን ማይ ኣለዎ ናይቲ ሲረፕ ትሪኦ ዘለኽን። እሱ ንባዕሉ እውን ቀስ እንዳበለ ክሰትዮ እዩ። ሕጂ ኣውፅእ ምስ ኣበልናያ ስለ ንገብሮ እቲ ልዕሊኡ ከዓ ከይነቕፀና መታነይ ብኣሉሚንዮም ጌርና ከምዚ ክንሽፍኖ ኢና፣ ብውዕዩ ከሎ ማለት እዩ። እቲ ልዕሊኡ እንተ ደኣ ጋህ ኢሉ ገዲፍናዮ ክነቅፅ ስለ ዝኽእል ክንሽፍኖ ኣለና። ከምዚኣ ሕጂ ን5 10 ደቂቕ ምስ ሸፈናዮ ዳሕራይ በቃ ክትዝሕል ንገድፋ ማለት እዩ። ምስ ዝሓለት ከዓኒ ነዚኣ መሲላ ኣላ ማለት እያ። ከም ትሪኦ ዘለኹም ኩሉ እቲ ሲረፕ ዝገበርናዮ ብጣዕሚ ስትይ እዩ ደብሎ፣ ወላ ሓንቲ የለን ብላዕሊ ገለስ የለን ማለት እዩ። ከምዚኣ ጌርና ከዓኒ ንቆራርፃ ማለት እዩ። በስቡሳ ክሳብ ሕጂ ብዘይ ምስራሐይ ብጣዕሚ ከይገረመኒ ኣይተረፈን። ኣነ ከማን ዝሰራሕኩ እዩ መሲልኒ ነይሩ። ግን ክንደይ ኣሕዋት ፅሒፈናለይ በስቡሳ ገለ ኢለን ኣነሲ ዋ ኢለ ተረኣኹ። በስቡሳ ወላ ሓንቲ ይሰራሕኩን፣ ይቕሬታ ንኩላኻትክን ክሳብ ሕጂ ምድንጓየ ማለት እዩ። እዚኣ ቀላል እያ፣ ኩሉ ግዜ ንሰርሖ እዩ። ካብ ምርሳዕ ደይእተኽዋ ይቕሬታ እንዳሓተትኩኽን ማለት እዩ። ከምዚኣ ከዓ ትሪኣ ኣለኽን ምስ ቆራረፅናያ ማለት እዩ። እዚ ሕጂ ቀሊል እዩ። ካልእ ዓይነት እውን ኣሎ ብግሽጣ እቲኻ ዝስራሕ ገለ። እዚኣ ግን ማንም ሰብ ክሰርሓ ዝኽእል እዩ። እሱ እውን ካልእ ግዜ እንሻኣላህ ክሰርሐልክን እየ ከመይ ጌርካ ከም ዝስራሕ ማለት እዩ። እቲ ሓደ እዚ ሕጂ ብላዕሊ ፒስታሾ ጥሑን ገይረ ኣለኹ ወይ ከዓኒ ኮኮናት ከዓ ክልቲኡ ሚክስ ክትገብራሉ ትኽእል ኢኻ። ከምቲ ሕጂ ኣነ ገይረዮ ዘለኹ ማለት እየ። እዚኣ እምበኣረይ ትሪኦ ኣለኽን ምስ ቆረፅናያ ከዓ ነዚ መሲላ ማለት እያ። እቲ ኬክ እቲ ልክዕ ከምዚ ናይ ኬክ ኣይኮነን፣ ሮጊድ ገለ ኣይኮነን። እዚ ርቕቕ ዝበለ እዩ። ሓንቲ ኩባያ እያ። ከምዚ ትሪኦ ዘለኽን ንእሽተያ ማለት እዩ። ኣብቲ ንሰርሓሉ ሲ ሕፅር ዝበለት እያ ትኸውን። ከምኡ እዩ ከዓ ድኸውን፣ በስቡሳ ከምኡ እዩ ድኸውን። ወይ እቲ ሓደ ከምዚ ክብለክን ፀናሕኩ እቲ ክሬም ዘለዎ ገለ ተደይኮይኑ። ኣብ መጨረሽታ እምበኣር ነዚኣ መሲላ ኣላ። ከምዛ ትሪኣ ዘለኽን ኣዝዩ ቀሊል ኣዝዩ ጥዑም ዲዘርት ወይ ሓላ እዩ። ቅልጥፍ ኢልካ ክትሰርሖ ትኽእል ማለት እዩ። ከይዶንጋኻ ኣብ ሓንቲ ሸሓኒ ሕውስ ሕውስ ኣቢልካ ክትሰርሓ ትኽእል ዓይነት እያ። ከምዚ እምበኣር ኣብ መጨረሽታ ናይዛ ቪድዮ በፂሐ ኣለኹ። ፈቲኽንኦ ደስ ኢልክን ክኸውን ተስፋ እንዳገበርኩ ክሳብ ብኻልእ ቪድዮ ድምለሰክን ንኹልኻትክን ሰሰናዩ።